እቲ ፊልም ዝጅምር ኣሽሊ ንምሳ ኣዲኣ ትሬሳ ኣብ ናይ ኣቦኣ ስነ ስርዓት ቀብሪ እዩ። ኣሽሊ ኣብ ናይ ኣቦኣ ናይ ቀብሪ ቦታ ፎቶግራፍ እናልዕለት ኣዲኣ ትሪኣ እሞ ልክዕ ኣይኮነን ኢላ ትቃወማ። ኮይኑ ግን ኣሽሊ እቲ ፎቶግራፍ ክሪኦ ከለኹ ኣቦይ ሓቢሩኒ ከም ዘሎ ንክስማዓኒ ስለ ዝገብር እዩ ትብላ። ናብ ገዛ እውን ተመሊሰን ምስ ኣተዋ ኣሽሊ ኣዲኣ ተሓዘን ከም ዘይወፀላ ከምኡ እውን ውሽጣ ከም ዝሓዘነት ትርኢ። ናብ ክላሳ እውን ተኣቱ መሓዝኣ ማርክስ ሓቢርዋ ይኣቱ። ሓቢሮም ድማ ካብ ኒውዮርክ ዩኒቨርሲቲ ዝበፅሓ ደብዳቤ ከፍትዎ እቲ ዩኒቨርሲቲ እውን ተቐቢልዋ እዩ። ክልቲኦም ድማ በዚ ብጣዕሚ ይሕጎሱ። ኮይኑ ግና ኣሽሊ ክሳብ ሕዚ ኣደይ ምስ ሓዘነት እያ ካብዚ ኩነታት እውን ንምውፃእ ምስ ካልእ ወዲ ተነላልያ ደስ ይብለኒ ትብሎ። ሽዑ መዓልቲ ምሸት እውን ጂራርድ ዝበሃል ሰብ ኣጓላት ምስ ኣወዳት ናይ መራኸቢ መተግበሪ ውሽጢ ኣትዩ ናይ ኣሽሊን ፎቶ እናርአየ ንሪኦ። ኣሽሊን ናይ ኣዲኣ ፅቡቕ ዜና እቲ ዩኒቨርሲቲ ከም ዝተቐበላ ኮይኑ ግን ንዓኣ በዚ ኩነታት ከመይ ጌራ ገዲፋታ ክትኸድ ከም ዘለዋ ትሓስብ ከም ዘላ ወሲኻ ትነግራ። ምስ ካልእ ሰብ ብኦንላይን እውን እንተኾነ ክትላለያ ኣለኪ ትብላ። ኣዲኣ ትሬሳ ግን ኣይደልን ትብላ። ድሕሪ ደቓይቕ እውን ኣሽሊ ንኣዲኣ ሓድሽ ሰብ ከም ዘይትደሊ ስለ ዝተረድአት ናብ ክፍላ ኣትያ ንኣዲኣ ዝኸፈተትላ ናይ መራኸቢ መተግበሪ ተጥፍኦ። ኣብ ቀጻሊ መዓልቲ ኣሽሊ ጂራርድ ምስ ዝተባሃለ ሰብኣይ ብሃንደበት ኣብ ካፌ ውሽጢ ትላለ። ብዛዕባኦም እውን ንእሽተይ ተዘራሪቦም ብዝበለፀ ይረዳድኡ። ንበይኑ ከም ዝኾነ እውን ይነግራ። ኣሽሊ እውን ነቲ ኣጋጣሚ ተጠቒማ ኣደይ እውን ንበይና እያ ትብሎ። ኩነታት እውን ትትሪኦም ሰቡኣ ዘመሳሰል ነገር ከም ዘለዎ ተስተውዕል። ንኣዲኣ ንክረኸባ እውን ሕቶ ተቕርበሉ። ኮይኑ ግና ኣዲኣ ትሬሳ ሰብ ብቆፀሮ ተረኺቡ ምፍላጥ ስለዘይተኣምን ብሃንደበት ከም ዝረኸብካያ ኢኻ ትምስል ትብሎ። ካብኡ እውን ትርከበሉ ቦታ ክነግረካ እየ ትብሎ። ሓደ ነገር ግን ንሳ ዘይፈለጠቶ ጀራድ እውን ሎማዓንቲ ዝረኸበቶ ብሃንደበት ኣይኮነን። ጀራድ ፈፂሙ ከም ዝሓሰበቶ ሰብ ኣይኮነን። ሎማዓንቲ ድሕሪ ሰዓት ኣዲኣ ትነብረሉ ቦታ ስለ ዝነገረቶ ናብ ኣዲኣ ይመፅእ። ብሃንደበት እውን ከም ዝረኸባ ምሲሉ ሻሂ ጋብዛ። እቲ መዓልቲ እውን ሓቢሮም ይሕልፉ ከምኡ እውን ይረዳድኡ። ትደልዩ ዓይነት ወዲ እውን መሲሉ ስለ ዝቐረባ ግዜ ኣይወሰዱን። ኣብ ቀጻሊ ሰሙናት ኣሽሊ ኣዲኣ ሕጉስቲ እናኾነት ከም ዝመፀት ተስተውዕል። ኣዲኣ እውን ንጓላ ኣሽሊ ምስ ዝኾነ ሰብ ተላልየ ኢላ ዘይትፈልጦ መሲልዋ ትዛረባ። ከፋልጠኪ ኢላ እውን ናብ ገዝኣ ፀዊዓቶ። ምስ መፀ እውን ኣሽሊን ካብ በሪ ተቐቢላ እቲ ሓቂ ከመይ ከም ዝተረኸቡን ሕጂ ንንገራዶ ኢላ ትጥይቖ። ኮይኑ ግና ንሱ ክበፅሕ እዩ ይብላ። ምስሖም እናወድዑ ንኣዲኣ ትሬሳ ክንደይናይ ዝኣክል ከም ዝፈትዋ ምዝራብ ይጅምር። በዚ ሰዓት ናይ ትሬሳ መሳርሕቲ ፊል ናብቲ ገዛ ዘው ኢሉ ይኣቱ። ጂራርድ ብናይ ፊል ኩነታት ምቕናይ ይጅምር። ፊል እውን ትወፅእ ትሬሳ ሓቢራቶ ንኽተፋንዎ ትወፅእ። ኣሽሊነት ትዕድል ተጠቂማ ንጂራርድ ትሬሳ ምስ ተመለሰት ከመይ ከም ዝረኸብካያ ነዚ ነገር ኣነ ከም ዘመቻችኸዎ ሕዚ ግዚኡ ከይሓለፈን ንንገራ ምስ በለቶ ጂራርድ በዚ ሰሙን ውሽጣ ኣነ ባዕለይ ክነግራ እየ ኢሉ ቃል ይኣትወላ። ድሕሪ መዓልትታት ኣሽሊ ናይ ቀደም ናይ ኣቦኣ ፎቶታት ደው ኢላ እናርአየት ጂራርድ ብሃንደበት ናብ ክፍላ ኣትዩ የሰንብዳ። በቃ ብኾነ ምርሳዕ ሞክሮ እውን እንትብላ ብጣዕሚ እዩ ዝደበራ። ኣብ ቀጻሊ መዓልቲ ትሬሳ ጂራርድ ሓቢሩና ምንባር ክጅምር እዩ ገዛና ከኣቱ እዩ ትብላ። ኣሽሊ ግን ነዚ ብጣዕሚ ፈጢኑኒ ትብላ። ንዓኣ ከይነገረት እውን ከም ዝተመርዖት ምስ ትሪኣ ብጣዕሚ ትስንብድ። መዓልትታት እውን ብዝኸደ ቁፅሪ ጂራርድ ሙሉእ እቲ ገዛ ይቆፃፀሮ። ከም ወላዲ ኣቦኣ እውን ክገብሮ ይጅምር። ሓደ መዓልቲ ምሸት እውን ንኣዲኣ ኣሽሊን ናይ ኣቦኣ ፎቶታት ዝሰቕለሉ ገዛ ቢሮይ ክገብሮ እዩ ኢሉ የምና። ድሕሪ መዓልትታት እውን ኣሽሊ ናይ ፎቶ ክፍላ ክትኣቱ ክትብል እቲ በሪ ብምኽፋት ይኣብያ። ጂራርድ እውን መፅዩ ክፍላ ከም ዝወሰዱ ይዛረባ እሞ ልባ ይስበር። ንኣዲኣ እውን ከመይ ከምዚ ትገብሪ ኢላ እንትትዛረባ ኣዲኣ ግን ንጂራርድ ደጊፋ ኣብ ጎኑ ትኸውን። ኣሽሊን እውን ብጣዕሚ ተናሲሓ ንማርከስ ደው ኢላ ኣደይ ምስ ጂራርድ ከፋልጦም ኣይነበረንን ትብሎ። ከምዚ እናበለት ግን ዝበኣሰ እዩ ዝፀንሓ። ኤቲኤም ኣይሰርሕን። ቁልጥፍ እውን ናብ ክፍላ ጂራርድ ኣትዩ ናይ ባንኪ ኣካውንታ ገደብ ከም ዝገበረሉ ይዛረባ። ማርከስ እቲ ስልኪ ስለዘይዓፅዎ ኩሉ ነገር እናሰምዐ እዩ። ጂራርድ ቀፂሉ ሕዚ ኣነ እየ ዝቆፃፀረኪ ተናዲድክኒ ናይዚ ሰሚስተር ናይ ክላስ ክፍሊት ከም ዘይህበኪ ፍለጢ ይብላ። ኣብ ቀጻሊ መዓልቲ ኣሽሊ ናብ ገዛን ፖሊስ መፅዩ ትርኢ። ነዚ ነገር እውን ትተሓቶ ጂራርድ ኣብ ስቱድዮ ውሽጢ ሰብኣት ብዙሕ ነገር ዘሰሪፉኒ ስለ ዝኸደ ኣነ ፖሊስ ዝፀዋዕኹ ይብለን። ኣብ ቀጻሊ መዓልቲ እውን ጂራርድ ኣብቲ ግቢ ውሽጢ ካሜራ ይገጥም። ሽዑ መዓልቲ እውን ኣሽሊና ኣዲኣ ክትዛረባ ትመፅእ እሞ ጂራርድ ሓሲ እዩ ተሰሪቐ ዝበለ በቲ ናይ ስርቂ ሓሳብ ናይ ኢንሹራንስ ገንዘብ ንክወስድ ደልዩ እዩ። ተሰሪቐ ዝበለ ላፕቶፕ ንሓበሩ እየ ትብላ። ቅድሚ ሕጂ እውን መፅዩ ከም ዘፈራርሓ ወሲኻ ትዛረባ። ኮይኑ ግን ኣዲኣ ትሬሳ ነገራት ከም ዘይተካብድ እዮም ኣነ ኣብ መንጎ ክልቲኹም ክኣቱ ኣይደልን ትብላ። ናይ ትሬሳ መሓዛ ፊል ኩሉ ጉዳይ ብርሕቐት ክከታተል ፀኒሑ። ንኣሽሊን ከምኡ እውን ንማርከስ ንሱ እውን ናይ ደረጃ ነገር ኩነታቱ ከም ዘይጣዕሞ ብዛዕባ እውን መረዳእታ ከም ዘፃረየ ቀፂሉ እውን ጂራርድ ኣፕሊኬሽን ተጠቒሙ ብዛዕባ ኣሽሊን ኮነ ብዛዕባ ኣዲኣ መረዳእታት ከም ዝነበሮ ካብ መጀመርቱ እውን ኣፅሚድወን ናብ ገዝአን ከም ዝኣተወ ይነግሮም። ሽዑ መዓልቲ ምሸት እውን ትሬሳ ጓላ ዝነገረታ ንጂራርድ ትዛረቦ። ንሱ እውን ኣነ ፈራርሕያ ኣይፈልጥን እኳ ደኣስ
ናብ ክላሰይ ውሽጢ ሰቢራ ኣትያ ዝዘረፈትኒ ኣሽሊን ክትኸውን ትኽእል እያ ይብላ እሞ ኣሽሊን ካብ ጅቡኡ ውሽጢ ቅርሺ እናውፅአት ብሕቡእ ዝተቐረፀ ቪድዮ የርእያ። ኮይኑ ግን እቲ ሓቂ ባዕሉ ነይሩ ካብ ጅቡኡ ገንዘብ ኣቐቢልኒ ኢሉ ልኢኽዋ ዝነበረ። መሓዛ ኣፊልን ትሬሳ ብዛዕባ ጅራድ ሓደ ነገራት ስለዘፃረኹ ንራኸብ ኢሉ መልእኽቲ ይልኸላ። ኮይኑ ግና ነቲ መልእኽቲ ዝረኣዮ ጀራድ እዩ። ንራኸብ ኣብ ዝበላ ቦታ እውን ጀራድ ይመፅእ። ፊልን ትሬስ እናተፀበየ ጅራድ እንትመፅእ እንትሪኦ ብጣዕሚ ይስንብል። ፖሊስ ከይፅውዕ ካብ ገዛ ይውፃእ እንትብሎ ጀራድ ካብቲ ደረጃ ደፍኦ። በዚ ሰዓት እውን ትሬሲ ብዛዕባ እቲ ቅርሺ ንኣስሊን ተፋልጠላ። ሓቂ የኾነ እንተበለታ እውን ንበዓል ገዛ ደጊፋ ናብ ክፍላ እውን ትሬሳ ኣትያ ብዛዕባ ጀራድ መረዳእታ ምስ ማርከስ እንትርእዩ ናይ መጀመርታ ናይ ጀራድ ሰበይቲ ዓርሳ ከም ዘጥፍአት ከምኡ እውን ኣብቲ ዓመት ዝነበራ ንብረት ኩሉ ሸይጡ ናይ ባዕሉ ከም ዝገበረ ይበፅሕዎ። እዚ ዝርርቦም እውን ጀራድ ተሓቢኡ እናሰምዖም ነይሩ። ንፅባሒቱ ንጉሆ ፖላዊስ ናብ ገዝኦም አንጊሆም ይመፁ እሞ ኣብዚ ገዛ መደንዘዚ እፅ ከም ዝሸየጥ ተጠቂምና ኢና መፂና ይብልዎም። ኣትዮም እውን ምፍታሽ ይጅምሩ። ኣብ ናይ ኣሽሊን ክፍሊ ውሽጢ ነቲ እፅ ይረኽብዎ እሞ እቶም ፖላዊስ እውን ኢዳ ብኻቴና እንተኣስርዎ ጀራድ ከም ዝሓዘነ ሰብ ንትሬሳ ሓቐፊ ይቀባጥረላ። ምስ ተፈትሐት ድሕሪ ደቓይቕ ንጓላ ትሬሳ በቃ ካብ ገዛ ወፂኺ ምስ ማርከስ ምንባር ጀምሪ ትብላ። ወሲኻ እውን መሳርሕታ ፊል ከም ዝሞተ ትዛረባ። ኣሽሊን ግን እርግፀኛ እየ ብሃንደበት ዝተፈጠረ ኣይኮነን ዝሞተ እንትብላ ትሬሳ ካብ ማኪና ተውፅኣ። ናብ ናይ ማርከስ ገዛ እውን ኣቑሑታ ሒዛ ትመፅእ። ከምኡውን እርግፀኛ ብምዃን ጀራድ እዩ ንፊል ዝቐተሎ ትብሎ። ማርከስ እውን ጀራድ ካብ ዓቕምና ንላዕሊ እዩ፣ ንዕኡ ንምግላፅ ሓገዝ የድልየና እዩ ይብላ። በዚ ኩሉ ግዜ እውን ጀራድ እንታይነቱ ዘይተፈልጠ መስተ ንትሬሳ በቢግዚኡ እናሃበ የስትያ። ልክዕ ምስ ሰተየት ይዞራ። ነቲ ኩነታት ተጠቂሙ ዝተፈላለዩ ውዕላት ንኽትፍርም ይገብራ። ኣብ ቀጻሊ መዓልቲ ጀራድ ንጀሲካ ይረኽባ። ጀሲካ ናይ ገዛ ደላሊት እያ። ምስ ትሬሳ እውን እያ ትሰርሕ። ተመሳሳሊ ሰዓት ኣሽሊን ምስ ማርከስ ንሓፍቱ ንማርከስ ብዛዕባ እቲ ነገር ንኽትሕግዞም ይረኽብዋ። ናይ ጀራድ ናይ መጀመርታ በዓልቲ ገዝኡ ትገብሮ ዝነበረት ሕጂ ንኣዴኻ ንኽትገብሮ እናገበረ እዩ። ሕዚ ናይ ኣዴኻ ገዛ ዋንነት ንሱ ወሲድዎ እዩ። ሕጂ ንኣዴኻ እንተፈትሒዋ ወይ እንተቐቲልዋ ሙሉእ ብሙሉእ ነቲ ገዛ ክንክወርሶ እዩ ይብላ። ኣሽሊን ሕጂ ጀራድ ካብ መጀመርቱ እውን ንዓ ኣብ ካፌ ውሽጢ ዝረኸባ ኣቂድሉ ከም ዝኾነ ከምኡውን ንዓ ነዲኣ ናብ ወጥመድ ውሽጢ ከም ዘእተወን ይርዳኣ። ጀራድ እውን ንኽትረኽቦ ናብ ገዛ ትመፅእ። ከምኡውን ፈሊጣ ድሕሪ ሕጂ ምንም ዓይነት ጥፋት ኣይጥፍእን ይቕሬታ ናብ ገዛ ይመልሰኒ ትብሎ። እሱ እውን ናብ ገዛ ተመሊሳ ንኽትኣቱ ይገብራ። ትሬሳ እውን ንጓላ ምስ ረኣየት ደስ ይብላ። ብተመሳሳሊ ሰዓት እውን ጀሲካ ንገዝኦም ቪድዮ እናቐረፀት ማርከስ ተሓቢኣ ፎቶ ይልዕላ እሞ ንኣሽሊን እቲ ፎቶ ይልእኸላ። እቲ ፎቶ እውን ንኣዲኣ ተርእያ። ሓደ መዓልቲ ምሸት ድራር እናበልዑ ኣሽሊን እዚ ገዛ ንሽጦ ዝብል ሓሳብ ተልዕል። ነቲ ሓሳብ እውን ዘልዕለቶ ናይ ጀራድ ድሌት ከም ዝኾነ ስለትፈልጥ ፈሊጣ እያ። ነዚ ዘይትፈልጥ ትሬሳ በቲ ሓሳብ ተሰማምዐትን። ኣብ ቀጻሊ መዓልቲ ትሬሳ ንጀሲካ ንምንታይ ኢኺ ገዛይ ፎቶ እናልዕልኪ ዝነበርኪ ኢላ ተፋጥጠላ። በዚ ሰዓት ጀሲካ ብዛዕባ እቲ ገዛ ሕጂ ንስኺ ኣይኮንክን ትውስኒ ኪዲ ንጀራድ ኣዛርብዮ ትብላ። ናብ ገዛ እውን እናጎየት መፂኣ ኣብ ልዕሊኡ ምቁጣዕ ትጅምር። ንሱ እውን ዘና ኢሉ ሕጂ ክንፋታሕ ኣለና ናይ ፍትሕ ወረቐታት ኩሉ ኣዘጋጅዮ ወዲየ እየ ይብላ። ትሬሳ ንብረታ ኩሉ እናታለለ ብሽሙ ከም ዘዘሮ ይርዳኣ። ኣብ ልዕሊኣ እውን ምስ መሓዝኣ ምስ ጀሲካ ሓቡእ ርክብ እውን ጀሚሩ ከም ዝነበረ ትፈልጥ። ከምኡ ድማ ሓደ ዝረሳዕኻዮ ነገር ኣሎ ትብሎ። ምስክር ዘይብልካ ሙሉእ ብሙሉእ ብደወይ ክትወርሰና ይትኽእልን ትብሎ። ትሬሳ ንዝሓለፈ ኣዋርሕ እቲ መስተ እናስተየ እናፍዘዘ ከምኡውን እናተፃወተላ ከም ዝነበረ ሕጂ ገና ይርዳኣ። ጀራድ ብሃንደበቱ እውን ሽጉጥ የውፅአለን። ማርከስ ድማ ብድሕሪኡ መፂኡ ይወቕዖ። ኮይኑ ግና ጀራድ ንማርከስ ይሕይሎ እሞ ንማርከስ ወቂዑ የውድቖ። ቀፂሉ እውን ጀራድ ንትሬሳ ምስ ጓላ ቀቲሉ ሓደጋ ከም ዝኾነ ንምምሳል ይደሊ። ክቐትለን ክብል ትሬሳ ወቂዓ ናብ ስፒከር ተውድቖ። ብርእሱ እውን ስለ ዝወደቐ ብኡ ገይሩ ይመውት። እቲ ፊልም ዝውዳእ ትሬሳ ንጓላ ከምኡውን ንማርከስ ናብ ኮሌጅ እናኸዱ ናፋነወቶምን ከምኡውን ፅቡቕ ዕድል እናተመነየትሎምን እዩ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።